እቲ ክትጽበ ዝገብረካ ዘሎ እግዚኣብሔር እንተኾይኑ፣ ኩሉ ሳዕ ብዕላማ እዩ። ምኽንያት እውን ኣለዎ። ስለምንታይ ትጽበ ኣለኻ ዘይክርድኣካ ይኽእል እዩ። ሓደ ሓደ ግዜ ከም ሰብ ብምጥርጣር እውን ክትነቓነቕ ተኽእሎታት ኣሎ። ኣምላኽ ክንጽበ ክገብረና ከሎ ንሓደ ዝበለጸ ዕላማ እዩ። ንሱ ድማ ኣብኡ ዘለና እምነትን ምጽጋዕን ኣዝዩ ክዓቢ ከም ዘለዎ ዘመልክት እዩ። ህይወት ክርስትና ኩሉ ኣብ ትጽቢት ዝተኸለለ እዩ። እቲ ዝዓበየ ኣመንቲ ክርስትና ዝጽበይዎ ክርስቶስ ባዕሉ እዩ። እዚ ሕጂ እንዛረበሉ ዓይነት ምጽባይ ኣብዚ ዓቢ ትጽቢት ዝተኻተተ እዩ። ነፍሰይ ኣብ ኣምላኽ ጥራይ ሃዲኣ ትጽበ፣ ምድሓነይ ካብኡ ይመጽእ ኣሎ። ከውሐይን ምድሓነይን እምባይን ንሱ ጥራይ እዩ፣ ኣዝየ ኣይናወጽን። መዝሙር ዳዊት 62 ካብ 1 ክሳብ 2። ንሕና ግና ከምቲ ተስፍኡ ጽድቂ ዝነብረሉ ሓድሽ ሰማያት ሓድሽ ምድሪ ንጽበ ኣሎና። 2 ጴጥሮስ 3:13። ስለምንታይ ግን እግዚኣብሔር ክንጽበ ዝገብረና? ኣምላኽ ኣበይን ብኸመይን ከተገልግሎ ከም ዘለካ ንምፍላጥ ትጽበ። ኣምላኽ ዝኸብረሉ መጻምድቲ ንምርካብ ትጽበ። ሓዳሮም ዝተበታተነ ኣምላኽ ዳግማይ ሓድነት ክገብር ናይ ጸሎት ትጽቢት ኣሎ። ናይ ጥዕና ጸገም ዘለዎም ትእምርቲ ኣምላኽ ኣብ ህይወቶም ክርእዩ ብጸሎት ይጽበዩ። ውላድ ዘይብሎም ስለ ውላድ ብጸሎት ይጽበዩ። ኣብርሃምን ሳራን ንኢስሓቅ፣ ሃና ንሳሙኤል፣ ካህን ዘካርያስን ኤልሳቤጥን ንዮሃንስ ንምውላድ ዝተጸበይዎ ናይ ጸሎት ግዜ ክንጠቅስ ይከኣል። ከምኡ እውን መጻምድትኻ ንክርስቶስ ክፈልጦ ትጽቢት ይህልወካ። ደቅኻ ብቓል ኣምላኽ ተመሪሖም ክመላለሱን ፍርሃት እግዚኣብሔር ክህልዎም ብጸሎት ትነቅሕን ትጽበን። ኣብ ትምህርቲ ዘለዉ ብዓውዲ ትምህርቶም ብዓወት ወዲኦም ተመሪቖም ስርሖም ጀሚሮም ስድርኦም ክኣልዩ ይጽበዩ። ገለ ሰብ ከኣ ካብቲ ዘለዎ ናብ ካልእ ቦታ ንምግዓዝ ወይ ምስ ስድራ ቤቱ ክጥርነፍ ፕሮሰስ ክሰልጦ ይጽበ። እግዚኣብሔር ንደቁ ክጽበዩ ዝገብሮም ሓደ ዕሽሽ ክበሃል ዘይብሉ ኣገዳሲ ነጥቢ ኣሎ። ንሱ ድማ እቲ ምጽባይ ናብ እግዚኣብሔር ኣዚኻ ከም እትቐርብ ይገብር። በዚ ምኽንያት ድማ ናይ ጸሎት ህይወትካ ይዓብን ይስስንን። ኣብ ቃሉ ዝኣተዎም መብጽዓታት ብጥንቃቐ እንዳደለኻ ንቃሉ ብግቡእ ከተጽንዖም ትጅምር። ኣብዚ መስርሕ መጽናዕቲ ድማ ኣብ ክርስቶስ የሱስ ዘለካ ፍልጠት ይዓብን ይስስንን። እቲ ኣብ ዮሃንስ 17:3 ዘሎ ኣምላኽ ሓቂ ንስኻ በይንኻ ምዃንካ ነቲ ዝለኣኽካዮ የሱስ ክርስቶስ ክፈልጡ ናይ ዘለኣለም ህይወት እዚኣ እያ ዝብል ቃል ኣብዚ ምጽባይ ዝበሃል እዋን ግብራውነቱ ብዝዓበየ ክፋል ይፍጸም። እንተዘይተጸቢኻስ ብኸመይ ደኣ እምነት ክትመሃር ኢኻ? ብኸመይ ደኣ ኣብዚሕካ ምጽላይ ክትመሃር? ኣየናይ ወላዲ እዩ ደቁ ዝለመንዎ ዝህቦም? ወይ ከኣ ድላይኩም ግበሩ ኢሉ ስዲ ዝሰዶም? ብዛዕባ ስነ ኣእምራዊ፣ ኣካላዊ፣ መንፈሳዊ ጥዕንኦም ሓልዮትን ሓላፍነትን ዝጎደሎ ወላዲ እንተዘይኮይኑ ከምኡ ዝገብር የለን። ኣብ መንጎ ክፉእን ጽቡቕን ናይ ምፍልላይ ዓቕሞም ውሑድ ስለ ዝኾነ ኣብ ኩሉ መንገዶም ንደቅኻ ክትጥንቀቐሎም ሓላፍነትካ እዩ። ከምኡ ድማ እግዚኣብሔር ብዛዕባ ፍጡራቱ ዝሕሾም ስለ ዘይፈልጡ ብዛዕባኦም ይሓስብን ይሓልን እዩ። ስለዚ ኣብ ምጽባይካ ኣብ መንጎ መንገድኻ ዶ መንገዲ ኣምላኽ፣ ድሌትካ ዶ ድሌት ኣምላኽ፣ ኣብ ርእስኻ ምውካል ዶ ዋላስ ኣብኡ ጥራይ ምውካልን ምጽጋዕን እምነትካ ዝዓብየሉ ክፉት ናይ ምርጫ ኣጋጣሚ እዩ። ንሰብ ቅንዕቲ እትመስሎ መንገዲ ኣላ፣ መወዳእታኣ ግን መንገዲ ሞት እዩ። ምሳሌ 16:25። ንእግዚኣብሔር ምጽባይ ቀሊል ኣይኮነን። ብዙሕ ውረድ ደይብ፣ ክሳዕ እምነትካ እትፍተን ዝኾነሉ ኣጋጣሚታት ኣሎ። ኣቦና ኣብርሃም ክሳዕ ነቲ ሓደ ወዱ ምስዋእ እኳ ድሕር ዘይበለሉ፣ ኣምላኽ ካብ ምዉታት ከተንስኦ ከም ዝኽእል ጽኑዕ እምነት ስለ ዝነበሮ እዩ። ኣብተን 25 ናይ ትጽቢት ዓመታት ኣደናቒ ዕቤት እምነቱ ንዕዘብ። እምነት ድማ ብምእዛዝ ፍጹምነት ለቢሳ። ከምኡ ስለ ዝኾነ እግዚኣብሔር ብምጽባይ መሊስካ ኣብኡ ብጸሎት ክትጽጋዕ፣ ኣብኡ ጥራይ ክትውከል ይገብረካ። ንንኣሽቱ ነገራት ካብ ዘይትጽበ ከመይ ደኣ ምጽኣቱ ክትጽበ ትኽእል? ዘይሕሰብ እዩ። ብሕጽር ዝበለ ዕላማ ኣምላኽ ባህሪና ንምልዋጥ እዩ። እቲ ኣብ ክርስቶስ ዝነበረ ባህሪ ዳግማይ ንምንጽብራቕ እዩ። ዓቃላት፣ ፈቃራት፣ ትሑታት፣ ንኻልኦት ኣብ ክንዲ ተቐዳዲምካ ምፍራድ፣ ሽግራቶም ክትርዳእ ምፍታን፣ ኣብ ኣምላኽ ዘለዎም እምነት ዘይነቓነቕ፣ ንኣምላኽ ሃዲኦም ዝጽበዩ ብምዃን ክርስቶሳዊ ባህርያትና ንቕድሚት ተኾሊዖም ክወጹ ይገብር። ንኣብነት ነዚ ንምግላጽ ኣብ ዘኍልቂ 12 ፍቕዲ 3 ከምዚ ይብል፣ እቲ ሰብኣይ ሙሴ ግን ኣብ ልዕሊ ገጽ ምድሪ ካብ ዘሎ ሰብ ዓቃል ነበረ። ኣብ ኩላ ገጽ ምድሪ? ካበይ ዝመጸ ዓቕሊ እዩ ግን? ንእግዚኣብሔር 40 ዓመት ሃዲእካ ምጽባይ ዝመጸ እዩ። ንጽብራቕ ክርስቶሳዊ ባህሪ እዩ። ሙሴ እግዚኣብሔር ብኡ ከም ዝዓዪ ይፈልጥ ነይሩ። ስለ ዝፈለጥካ ግን ከተቀላጥፎ ሓይልን ስልጣንን የብልካን። ዝበዝሕ ግዜ ክሳዕ እታ ናይ 0 ሰዓት ኣምላኽ ነቲ ዝመደቦ ብኸመይ ከም ዝፍጽሞ ኣይንፈልጥን ኢና። እዚ ኸኣ ኣብኡ ብእምነት ምጽባይን ምጽጋዕን ይምህረና። ኣጉባዝ ይደኽሙን ይሕለሉን፣ ኣባጽሕ ድማ ሰንከልከል ኢሎም ይወድቁ። እቶም ንእግዚኣብሔር ዝጽበዩ ግን ሓይሎም ይሕደስ፣ ከም ንስሪ በኽናፍ ይድይቡ። ይጎዩ እሞ ኣይሕለሉን፣ ይኸዱ እሞ ኣይደኽሙን። ኢሳያስ 40:30፣ 31። እቶም ንእግዚኣብሔር ዝጽበዩ ግን ሓይሎም ይሕደስ ዝብል ቃል ነቶም ዝጽበዩ ጥራይ እዩ። ክሳዕ መወዳእታ ብእምነት ምስ እትጽበ ብርግጽ ዓስቢ ኣሎ፣ ሓጎስ እውን ኣሎ። መልሲ እግዚኣብሔር ድማ ንበይንኻ ዘይኮነ፣ ወላ ነቶም ኣብ ከባቢኻ ዘለዉ ንእግዚኣብሔር ምጽባይካ በረኸት ትኸውን፣ ናይቲ ህያው ኣምላኽ ድማ ምስክር ክትከውን ኢኻ። እዚ ግን ንእግዚኣብሔር ሃዲእካ ምስ እትጽበዮ ጥራይ እዩ። እንተዘይኮይኑ፣ ብዘይ ምጽባይካ ኣገዳስነት ምጽባይ ክትመሃር ኢኻ። ብምጉርምራምን ተስፋ ምቑራጽን ኣይኮነን፣ ብእምነትን ርጉጽነት ዝመልኦ ተስፋ ትጽቢት እዩ። ኣመንቲ ዝዕንቀፍሉ ሓደ ኣብነት ኣሎ። ነዚ ንምግላጽ ኣብ መዝሙር ዳዊት 37 ካብ 7 ክሳብ 9 ከምዚ ይብል፣ ንእግዚኣብሔር ሃዲእካ ተጸበዮ፣ በቲ ብመንገዱ ዝሰልጠሉ፣ በቲ ሕሱም ሃቐና ዝፍጽም ሰብ ኣይትኾሪ። እኩያት ክጸንቱ እዮም፣ ንእግዚኣብሔር ዝጽበይዎ ግን ንምድሪ ክወርስዋ እዮም እሞ፣ ኩራ ግደፍ፣ ሓርቖት እውን ሕደግ፣ ኣይተንጸርጽር። እዝስ ናብ እከይ ጥራይ እዩ ዘብጽሕ። ምስ ኣብ ከባቢኻ ዘለዉ መዛኑኻ ርእስኻ ብምውድዳር፣ ንእግዚኣብሔር ብምጽባይካ ጭራ ዝተረፍካ መሲልካ ክትረአ ትኽእል ትኸውን። ብእግዚኣብሔር ምእማነይ ደኣ ካብቶም ዘይኣምኑ ብምንታይ ይፍለ ዝብል ሕቶ እውን ክቕጀለካ ተኽእሎታት ኣሎ። መን እዩ ናብ ሰብ ክትጥምት ጸዊዕካ? እንተዘይኮነ ብሓጢኣቶም እውን ክትሰሓብ ተኽእሎታት ኣሎ። ሓደ ነገር ዘይምርሳዕ ሰናይ እዩ። ምጽባይካ ክርስቶሳዊ ባህሪ ንምህናጽ እዩ። ቤትካ ኣብ ሑጻ ዘይኮነ ኣብቲ ከውሒ ምስራት እዩ። ዝናብ፣ ውሕጅ፣ ንፋስ ኣብ ዝመጽኣሉ መዓልቲ ኩሉ ከባቢኻ ክወድቕ ከሎ፣ ንስኻን እቶም ከማኻን ቤቶም ትጽቢቶም ኣብቲ ከውሒ ዝሰረቱ ጥራይ ዘይናወጽሉ ግዜ ከም ዝመጽእ ዘክር። ብኹነታት ዘይቅየር መርገጺኻ ጽኑዕ እዩ። ንሱ ድማ ክርስቶስ የሱስ እዩ። ገሊኣቶም ብሰረገላታት፣ ገሊኣቶም እውን በፍራስ ይእመኑ። ንሕና ግን ንስም እግዚኣብሔር ኣምላኽና ክንዝክሮ ኢና። መዝሙር ዳዊት 27። ንእግዚኣብሔር እጽበ፣ ነፍሰይ ትጽበ ኣላ፣ ብቓሉ እውን ተስፋ እገብር ኣለኹ። ሓለፋ እቶም ወጋሕታ ዝጽበዩ ሓለውቲ፣ እወ፣ ሓለፋ እቶም ወጋሕታ ዝጽበዩ ሓለውቲ፣ ነፍሰይ ንእግዚኣብሔር ትጽበዮ ኣላ። መዝሙር ዳዊት 135:6። እቲ ተስፋ ብቓሉ እምበር ብናትና ፋንታዝያዊ ሓሳባት ከይከውን ዘተሓሳስብ ቃል እዩ። እቲ ዝብሎ ብርግጽ ክገብሮ እሙንን ጻድቕን እዩ። ከምቲ ፍቓዱ ጌርና ሓደ ነገር እንተለመናዮ ይሰምዓና እዩ። እቲ ኣብኡ ዘለና ትብዓት ድማ እዚ እዩ። ነቲ ዝለመናዮ ዘበለ ከም ዝሰምዓና ካብ እንፈልጥ ድማ፣ እቲ ካብኡ ዝለመናዮ ልማኖ ድሮ ከም ዝረኸብናዮ ንፈልጥ ኢና። ቀዳማይ ዮሃንስ ምዕራፍ 5 14 15። ከምቲ እንደልዮ እኳ እንተዘይኮነ ዝበለጸ ምዃኑ ንኣምን። ኣብ መወዳእታ እውን ከምዚ ኢልካ ክተመስግን ኢኻ። ጎይታ፣ ክጽበ ስለ ዝገበርካኒ የመስግነካ ኣለኹ። በቲ ዝሓለፍክዎ ክሓልፍ እንተዘይትፈቅድ ኣብዚ ሎሚ ዘለኽዎ ኣይምሃለኹን ነይረ። ነታ መወዳእታ ክርእያ ዝኽእላ የዒንቲ ብዘይምህላወይ፣ እግዚኣብሔር ረሲዕኒ እዩ ዝበልኩሉ ግዜያት ነይሩ። ሕጂ ዶ ክሕሱ ኮይነ? ንስኻ ግን ኣታ ውሉደይ፣ ከመይ ደኣ ከምዚ ትብል? ኣታ ክርስትያን ተጸዋዕኻ ውሉደይ፣ ከመይ ኢልካኸ መንገደይ ካብ እግዚኣብሔር ሕብእቲ እያ? ፍርደይ ከኣ ካብ ኣምላኸይ ሓሊፉ እዩ ኢልካ ትዛረብ። እቲ ንወሰናት ምድሪ ዝፈጠረ እግዚኣብሔር ዘለኣለማዊ ኣምላኽ ከም ዝኾነ፣ ከም ዘይደክም፣ ከም ዘይሕለልን ኣእምሮኡ ከም ዘይምርመርን ኣይትፈልጥን ዶ ኣይሰማዕኻን ዶ ኸ ኢኻ? ኩሉ ከም እትኽእል ነቲ ዝመደብካዮ ኸኣ ዝኽልክለካ ከም ዘየልቦ እፈልጥ ኣለኹ። ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሕጂ ግን ዓይነይ ርእያትካ፣ ስለዚ ንርእሰይ እፍንፍን ኣለኹ። ኣብ ሓመድን ሓሙኽሽትን ኮይነ ከኣ እንሳሕ ኣለኹ። እሞ ጎይታይ፣ ኩነታተይ ዘይኮነ ንዓይ ስለ ዝለወጥካኒ የመስግነካ ኣለኹ። ብስም የሱስ፣ ኣሜን።